Hello everyone. Hello everyone. I'm here. Don't worry, I'm here. Ha, ha, ha. ሕጂ ፕራንክ ይኮነን እምበር፣ ፕራንክ ከም ዘይኮነ ጽቡቅ ገይረ ፈልጥ እየ። ፕራንክ ተትኸውን ነይሩ ግን ምሓኸርኩኺ ነይረ። ፈልጥ ዶ ዓረ? ኤርትራውያን ጓል ክጸራረፍክና። ብፍሉይ ድማ ፕረዚደንተይ፣ ክቡር ፕረዚደንት ሃገርና ኣቶ ኢሳያስ ኣፈወርቂ፣ ብጣዕሚ እየ ዝፈትወካ፣ ብጣዕሚ እየ ዘኽብረካ። ፕረዚደንተይ፣ ክቡር ፕረዚደንት ሃገርና። ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝራነይና ድስስ ዋሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ነዚ ቻናል ክቡራት ተዓዘብቲ እስከ ንኸድ ናብቶም ቪድዮ። Hello everyone. Hello everyone. I'm here. Don't worry, I'm here. Ha, ha, ha. Don't you see me? Don't you see me, guys? I'm here. I am here. This is Dubai. This is Dubai. Okay? Okay? حرام عليك. ويلك. أنا شفتك يعني. ሕጂ ፕራንክ ይኮነን እምበር፣ ፕራንክ ከም ዘይኮነ ጽቡቅ ገይረ ፈልጥ እየ። ፕራንክ ተትኸውን ነይሩ ግን ምሓኸርኩኺ ነይረ። ፈልጥ ዶ ዓረ? ኤርትራውያን ጓል ክጸራረፍክና ምሓኸርናያ ነይርና። ግን ኣይንሓኽረክን ኢና። እዚ ኸኣ ፕራንክ ኣይኮነን። ምዕድ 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 ኣቢሎማ ምዒዶማ እዮም። ግን ነቲ ድምዓድዋ ኣይሰምዐትን። መሊሳ ኣብቲ እንዳ ሜስ ድዩ ገለ ዝሽየጦ ኣብኡ ከይዳ ወላ ነታ ጓል ክትሕግዛ ዝመፀት ኬቲ ሰብ ኣይደልን እየ ኢላ ምስቶም ሬስቶራንት ናይ ኣምሓሩ ወይተራት ተባኢሳ ሓኾራተን ንብሙልአን። እዋ። መዕቆሪ ብቱኽ ደኣ እሞ ነዳ ዛረብ ደኣ እሞ እቶም ደቂ ኤረይ ዛረብ ደኣ እሞ። ዋ። ሪከርድ ዋላ ከስምዕ ይኽእል። እታ ናይ ፓስፖርታ ስ ኣይጠፍኣታን ነይራ ፓስፖርታ። ኣይ፣ ደሓን ትብል ሓፍትና እንድያ። ንግደፋ። ኣነ ኣብዚኣ ሓንቲ ክዛረባ ደልየ ዘለኹሲ፣ ስነ ጥበባዊ ተኾይንካስ ክትሓርቕ የብልካን ማለት ድዩ? ፓስፖርት ጠፊእዋ ኣሎ ወይ ሰሪቖማ፣ ዝኾነ ንብረት ሰሪቖማ ኣለዉ። ከምቲ ኩሉ ሰብ ብስምዒት ዝዛረቦ ብስምዒት እያ ተዛሪባ። ሕጂ ካበይ ኢኹም ሕማም ከተምጹላ? ማለትስ ዋላ ወጽያ ባዕላስ ኣነስ ኣይሓመምኩን፣ ብስምዒት እየ ተዛሪበ። ኣብ መንጎ ሕርቃንን ሕማምን ዘሎ ፍልልይስ ፍለጥዎ። ሓሪቐ እምበር ኣይሓመምኩን ዋላ ተትብል ኢልናያ እንዲና እሞ ኦሮማይ። ተዛሪብና ኢና። ሓሚምኪ ኢኺ፣ ሓሚምኪ ኢኺ። ንስኺ ዶ ትፈልጢ ንሕና? ሓሚምኪ ኢኺ ክንብላ ማለት ድዩ? ብፍሉይ ድማ ፕረዚደንተይ፣ ክቡር ፕረዚደንት ሃገርና ኣቶ ኢሳያስ ኣፈወርቂ፣ ብጣዕሚ እየ ዝፈትወካ፣ ብጣዕሚ እየ ዘኽብረካ። ፕረዚደንተይ፣ ክቡር ፕረዚደንት ሃገርና ኣቶ ኢሳያስ ኣፈወርቂ፣ ብጣዕሚ እየ ዝፈትወካ፣ ብጣዕሚ እየ ዘኽብረካ። ኣነ ህይወተይ ክህልወኒ ዝደሊ መጀመርታ ጥዕና እዩ። ምክንያቱ ምሉእ ጥዕና እንድሕር ኣለካ ኢኻ ኩሉ ነገር ክትገብር ትኽእል ኢለ ስለ ዝሓስብ፣ ስለ ዝኾነ እውን ንሱ። ለባም ሰበይቲ ክንብላ ከለና ሲ እንታይ እዩ መምዘኒኣ እንተኢልና፣ ለባም ሰበይቲ ሲ ንሰብኣየይ ዝድግፍ ትብል እያ። ለባም ሰበይቲ ንሰብኣየይ ዝእዘዝ ትብል እያ። ለባም ሰበይቲ ንውሉዳን ንሰብኣያን ገና ኢልዋ ኣብታ ምዕራፍ ነቢብካያ፣ ኣብ መደቀሲኦም ከለዉስ ምግቦም ተዳልወሎም ኢልዋ። ምግቢ ትሰርሕ ኣይኮንና ንብላ ዘለና ብሓፈሻ። በቃ እቲ ክኸውን ዝግብኦ እቲ ናታ ከም ሰበይቲ፣ ተረዲኣ ንገዛኣ ጽባቐ ትህብ መብራህቲ ናይ ገዛ እያ ለባም ሰበይቲ። ኣመል ክፍላይ ክንዲ እንታይ እያ እታ ማዕተብካ ትበትኽ እስኻ? እንታይ ገይራትካ ዳ ቀደም ዳ ትንእዳ ዘይነበርካ? እንታይ ገይራትካ ዳ ጠቃቂዕካ ደኣኒ ንኣኪለ ሓዊ ክትሕርቕ ኢልካስ ክንድዚ? ወይነ ጉድ! ዋይ ማዕበል ክፍላይስ ብጣዕሚ ተባላሺኻ ኣለኻ። ተባላሺኻ። ነቦኻ እቲ ከምቲ ክስታይ ትገበርዎ እዋ ገሪምኒ እኮ ደቂ ኤረይ ዋ። ከምኡ ዘይጽቡቕ? ዋዛ ሃገራዊ ትብል ዘሎ ማዕበል እዚ ኩሉ ኣለና ዋልታ ሃገር ኢላ ሳፕራይዝ እንታይ ኣድቨርታይዝ ትገብረልካ ነይራሲ፣ ንኣኪለ ሓዋ ንኽትሕርቕሲ፣ ዋይ። በስመ ኣብ መንፈስ ቅዱስ። ተጋጊኻ ኣብዚኣ ደኣ። ተጋጊኻ ናይ ብሓቂ። ኣላ ፋቻ ናትካ ኢሎም እዮም ከኣ እቶም ኤምባሲ ከምዚኣ ገይሮም ዘለዉ ዝኾኑ። ግምት። ኣነ ተዛሪበ፣ ምስ ሓዋ ተዛሪበ፣ ምስ ኩሉ ሰብ ተዛሪበ። በቃ ኣርባዕተ ነጥቢ ክገብር እየ። ናይ ስነ ጥበባዊት ፌበን ሳህለ ጉዳይ መቸም ኣዛራቢ ከም ዝሓደረ ርኢኹም ኢኹም። ድሕርቲ ትማሊ ኣብ ዱባይ ኮይና ዝዘርግሓቶ ቪድዮታት፣ ትማሊ ናይ ምሸት ግን ሓደ ቪድዮ ዘርጊሓ ኣላ። ኣብቲ ዝዘርግሓቶ ቪድዮ ስእሊ እቲ ናታ ፓስፖርት ሒዛቶ ከም ዘላ፣ ናብ ኤርትራ እውን ትኸይድ ከም ዘላ፣ ኣብ ታሕቲ ከም ትሪእዎ ዘለኹም ጽሑፍ ናብ ኤርትራ ይኸይድ ኣለኹ ብምባል ሓቢራ ኣላ ማለት እዩ። ንዓኣ ብቐረባ ዝፈልጥዋ ሰባት ከምኡ እውን ስነ ጥበባውያን ኣብዚ ሕጂ ግዜ ምስ ጥዕናኣ ከም ዘየላ፣ ኣብ ኤርትራ ኣትሒዛ ተጸሊእዋ ከም ዝነበረ፣ ብሓፈሻ በቃ ናይ ጥዕና ጸገም ብሕጽር ዝበለ ጌራ ከም ዘላ፣ እሱ ገና ከይወደአት እንከላ ናብ ዱባይ ከም ዝመጸት እዮም ዝሕብሩ ዘለዉ ማለት እዩ። ብሕጽር ዝበለ፣ ምናልባት ብሕጂ እውን ዝኾነ ቪድዮ ናታ እንተ ደኣ ርኢኹም ብጥዕናኣ ከም ዘይኮነ ክትፈልጡ እየ ክሕብረኩም ደሊ። ተጸሊእዋ እንከሎ ወይ ጽቡቕ ጌራ ከይሓወየት እኳ ናብ ዱባይ ክትመጽእ ኣይነበራን። እሞ ኸኣ ከምኡ ዓይነት ናይ ጥዕና ጸገም ሒዝካ ኣብ ሜድያ መጺኻ ማስ ሜድያ መሊሱ እዩ ዘጸልለካ ማለት እዩ። ብሓፈሻ ግን ክሳብ ሕጂ ዘሎ ሓበሬታ ናታ እዚ ይመስል። ንዝሓመመ ኩሉ ሰብ ምሕረት የውርደሉ፣ ንዓኣ ምሕረት የውርደላ። ኣየሳእነና። ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ፌባ ሓፍተይ፣ እንኳዕ ፕራንክ ገበርክና፣ እንኳዕ ፕራንክ ኮነልኪ፣ እንኳዕ ናይ ብሓቂ ኣይኮነ፣ ከም ኣፍኪ ይግበረልኪ ማለት እዩ። ብሓፈሻ ግን ክቡራት ኣሕዋት እንታይ እዩ፣ ብዙሓት ሰባት፣ በቃ ማለት ተሻቒልና ነርና ኢና፣ እሞ ኸዓ ኣብ ስደት ኮይኑ ገለ ተረዲኹም፣ ኣብ ዓዳ ነይሩ እንተትኸውን፣ ምስ ሰብኣያ፣ ምስ ደቃ፣ ምስ ስድራ ቤታ ነይራ እንተትኸውን፣ እዚ ፕራንክ እዚ ምተቐበልናዮ ወይ ከዓ ፕራንክ እዩ ኢልና ምጠርጠርና ነርና። ኣብዚ ሰዓት እዚ ግን ኣብ ዱባይ ኮይና እሞ ኸዓ ኣብ ስደት ተረዲኹም፣ ንሰብ የብልካ፣ ሓጋዚ የብልካ፣ ካብ ደቃ ተፈልያ፣ ካብ ሰብኣያ ተፈልያ ገለ ኣዝዩ ከቢድ፣ ኣዝዩ ኣዝዩ ከቢድ እዩ ክቡራት ኣሕዋት። ምክንያቱ እዚ ንነብሮ ዘለና ስደት ስለ ንፈልጦ፣ ስትረስ ዶ ጌራ ትኸውን፣ ጸቕጢ ዶ ጌራ ትኸውን ኢና ኢልና። ስለዚ እንኳዕ ፕራንክ ክገበረልኪ፣ ፌበን ሓፍትና፣ ምስቲ ናይ ስደት ምዃኑ፣ ምስቲ ፖስት ትብልዮ ዝነበርኪ፣ ማዕረ ኣይዲ ካርድ እቲ ናትኪ መንቀሳቐስን ገለን ፖስት ስለ ትብሊ ዝነበርኪ፣ ዋላ እውን 10 ግዜ ኢኺ ፖስት ትብሊ ነርኪ። ብኸምኡ ኸዓ ንሕና ዋዕ ተጸሊእዋ ዶ ኮይነ ኢልና ኣሚንናኪ። በቃ እቲ ዝገበርክዮሲ ንዓና የእሚንክና፣ በቃ እቲ ዝተዋሳእክዮስ ኣእሚንክና። ስለዚ እንኳዕ ከምዚ በልኪ፣ እንኳዕ ፕራንክ ኮነ ወይ ከዓ እንኳዕ ምስ ጥዕናኺ ሃለኺ። ናብ ኮመንት ዝጸሓፈለይ፣ ዝጸሓፍካለይ ነሽነሽ ሓወይ፣ ኣነ ኣብ 2021 ፍሉይ ቤት ፍርዲ ኣስመራ ኣብ ዝሰርሓሉ ዝነበርኩ እዋን፣ ብመገዲ ኣነ ዝነበርክዋ መጋባእያ ፌበን ሳህለ፣ ሞደሻ፣ ክስቶ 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 ዝርከብዎም 63 ሰብ ን6 ኣዋርሕ ተፈሪዶም። ብሰንኪ ኮሮና ድጓናታት ናይ ኣስመራ እሱራት ይቕበል ስለ ዘይነበረ ንኸረን ተመሓላሊፎም እዮም። ድሕሪ እዚ ግዜ እዚ ግን እዚ ስእነት ናይቲ ዝወስድዎ ዝነበሩ ነገራት እዩ ጽቡቕ ዘይተረኣዩ። ካብ ክስቶን ክስቶን ፌበን ማለት እዩ። ክልተ ስነ ጥበባውያን ሽሞም ጠቒስዎም ኣሎ። እቶም ስነ ጥበባውያን ኣብዚ ሽሞም ክጠቕሶም ኣይደለኹን። ናይ ፌበን ስለ ወፂኡ ዘሎ ኢና ናይ ፌበን ንዛረብ ዘለና። ግን ብዘይካ ፌበንን ብዘይካ ሞደሻን እቲ ሓደ ተዋሳኣይ እዩ፣ እቲ ሓንቲ እውን ደራፊት ማለት እዩ። ክቡራት ተዓዘብቲ፣ ካብቶም ተፈሪዶም ዝነበሩ እዮም። ኣገዳሲ ኮይኑ ደሓን ካልእ መዓልቲ ንምፅኦ፣ ግን ኣገዳሲ ኮይኑ ስለ ዘይተረድኣኒ እቲ ናቶም ሽሞም ዘይጠቐስኩም ኣብዚ ማለት እዩ። እቲ ዘገርም ነገር ግን ኣብ መብዛሕትኦም ኣስተውዕሉ ኢኹም፣ ብፍላይ ተዋሰእቲ ወይ ካብ ደረፍቲ ብሓንሳብ ነብሶም ውድእ ዝበለ ወይ ተዋሰእቲ ኮይኑ ካብ ትዝክርዎ ተዋሳኢሲ ብሓንሳብ ነብሱስ በቃ ውድእ ዝበለ፣ በቃ እዛ ፌበን ባዕላ እኮ ነብሳ ገለ ጽቡቕ ገለ ነይሩ ምሽ፣ ብሓንሳብ እዩ ነብሳ ጽፍፍ ኢሉ ተስተውዒልኩም ውድእ ኢሉ ማለት እዩ። ንእግረ መንገድና ከኣ እቶም ሓሽሽ ዶ ድራግ ዶ ትስሕቡ ኣብዚ ኤውሮጳ፣ ዋ ተምሃሩ፣ ካብ ስታት ተምሃሩ። ኣቃሊልካ ዝረአ ኣይኮነን። ምስ ሰኣንካዮ ሽዑ ትምንትል ኢኻ፣ ትዓብድ ኢኻ፣ ነብስኻ ትውድእ፣ ደምካ እሱ ለሚዱ ዝጸንሕ። በቃ ኣነ እቲ ዓይነት ስለ ዘይፈልጦ እየ፣ እንታይ ዓይነት ሓሽሽ እንታይ ዓይነት ድራግ ስለ ዘይፈልጦ እየ። ግን በቃ ነብስኻ ትውድእ፣ ኣብኣ ጽሙቕ ትብል፣ ብዘይ ብኡ ክትንቀሳቐስ ኣይትኽእል፣ ዕብድብ ትብል። ስለዚ ወልፊ ዘለኩም ሰባት ወልፍኹም ብኸመይ ትገድፍዎ ከኣ ንእግረ መንገድኹም ተምሃሩ። ዜና ኣይኮናን ጥራይ ንሕልፍ ዘለና፣ ንእግረ መንገድኹም ከኣ ተጠንቀቑ ንብል ኣለና። ተጠንቀቑ፣ ተጠንቀቑ፣ ናይ ወልፊ ነገር ጥንቅቕ በሉ። ንኺድ ናብ ሰልጠነ። ሰዱላ ገለ ነይሮም ከም በዓል ዝኽእሉ ዝኣምሰሉ። ምግቢ በሊዓ። ሕጂ ኣነ ዝጠርጠርኮ ንኢሳያስ ፈትየ ወይ ንፕረዚደንት ኢሳያስ ፈትየ ስለ ትብል ነበረት እዞም ብርጌድ ንሓመዱ ረኺቦም ወይ እዞም መንእሰያት ረኺቦማ ዝብል ጠርጢረ ነይረ፣ ግን ኣይኮነን። እታ ቆልዓ ቁሩብ ናይ ጥዕና ሽግር ኣጓኒፍዋ ኣሎ። ግን መግቢ ኣብ ኩችና ሬስቶራንት ዝበሃል ኤርትራውያን ዝኣትዎ ኣብ ዱባይ መግቢ ተመጊባ ክትከፍሎ ስለ ዘይከኣለት እያ ፓስፖርት ኣትሒዛ። ኣራይ ሕጂ ከይትደናገሩ። ሶ ነቲ ፓስፖርታ ስለ ዝሓዙላ እተን 70 ናይ ዱባይ ገንዘብ 70 እያ፣ እታ ሓሳብ 70 እያ፣ ክትከፍላ ስለ ዘይከኣለት ፓስፖርታ ትሒዛ ማለት እዩ። ሓንቲ ሓብትና፣ ኤርትራዊት ሓብትና ነተን 70 ናይ ዱባይ ከፊላ እቲ ፓስፖርታ ተመሊስላ ኣሎ። ስለዚ ናይ ቁሩብ ናይ ጥዕና ሽግር ኣለዋ እምበር ካልእ ሰብ ኣየሕደጋ፣ ኣይተጨውየት። እዚኣ እታ ሓቂ። ኣብ ክችና ዝበሃል ሬስቶራንት ናይ ኢትዮጵያውያን ኣትያ ክትከፍሎ ስለ ዘይከኣለት እታ 70 ናይ ዱባይ ላርድ ይበሃል ዋላ 70 ናይ ዱባይ ገንዘብ ክትከፍላ ስለ ዘይከኣለት እያ ተታሒዛ። እሳ ኻ ትሒዛቶ ባዕላ ፓስፖርታ ትሒዛ በሊዓ ፓስፖርታ ተመሊስላ ኣሎ። ሓንቲ ንፍዕቲ ኤርትራዊት ሓብትና ኸኣ ከፊላትላ ኣላ። እዚኣ ወደሓንኩም፣ እዚኣ ሓቀኛ ሓበሬታ እያ። እሳ እያ እታ ጉዳይ። ፓስፖርታ ግን ተመሊስላ ኣሎ። ምስ ዘለዋ ጸገም ንሕና ጥራሕ ንርድኣላ። ክገርመካ ናይ ኩሊት ጸገም ኣለዋ። ነዚ ኩሉ ግን ኣይተርእየካን እያ፣ ኣይትነግረካን እያ። እቶም ውሑዳት ቀረብታ ሰባት ኢና ከምኡ ዓይነት ጸገም ከም ዘለዋ ንፈልጥ። ሓንሳብ ሓንሳብ ስድራ ከቢድ ሕበጥ ኣጋጢምዎ ገለ ትሪኣ እንታይ ኮንኪ ትብላ። ሓደ ሓደ ግዜ ግዜ ድንጉይ ትብለካ እሞ እንታይ እዩ ሽግር እንታይ ኮንኪ ደንጊኺ ገለ ትብላ። ምስ ገለ ገለ ስራሕትናስ ከምኡ ኮንፍሊክት ኣጋጥም ሓደ ሓደ ግዜ ማለት እዩ። ሕጂ እቲ ሽግር ንሕና ንፈልጦ ኢና። ከምዚ ዓይነት መስዋእቲ ጌራ ትኸይድ ሰብ እያ። ናይ ኩሊት ሽግር ኣለዋ፣ ግን ኣይዓጣን እዩ። ሕማም ዘለዋ ሰብ ኣይትመስልን እያ። ኩሉ ግዜ ሕጉስቲ፣ ኩሉ ግዜ ክትስሕቕ ኢኻ ትሪኣ። ፌበን ኣብ ስርሓ ዕውቲ ሰብ እያ። ዕውቲ ጥራሕ ዘይኮነት እውን ተዕውተካ ሰብ እያ። ዋላ ንዓኻ ኣባል ናይ ስርሓ ዘለዋ ተገዳስነት ይኹን ኩሉ ጽቡቕ ነገራስ ዋላ ንዓኻ እውን ይሕግዘካ እዩ። ክገርመካ ጥዕና ሂብካ ናብትን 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 ክትብል።